ረይ ረይ፣ ክልተ ሰለስተ። እዚስ ቀጥ እዩ። ከምዚ ከምዚ ኣይኮነ እየ ድብል ትምህርቲ ኣለኹ ኣነ። እዚስ ቀጥ እዩ። እዚ ቀጥ እዩ። ሳምናዩ ሓደ ክልተ ሰለስተ ኣርባዕተ እኩል እዚኣት ቁፅሪ እኒኦ ማለት እዩ። ካብኡ ድሓ ዘለለ ሓደ ክልተ ሰለስተ ታ ታ ታ ሓደ ክልተ ሰለስተ ካርገን እዚ እዩ ማለት እዩ። እዚ ኸ ሰካራም እንደገና ሰካራም ሲ ኣብ ጅማ ናይ ሰካራም እንቅስቃሴ ለምፀ ዳንስ 25 ቅርሺ ክፈና ነይሩ። ብግልፂ ክነግረካ ኣነ እንዲያውም ለዳመፁ ኣብ ኢትዮጵያ ብትግርኛ ፕሮግራም ለዳመፁ ብጣዕሚ ደስ ክብሎም። እቲ ለሓንቲ ውዝዋዜ ዳንስ ለምፀ እንደ ክፈሎ 25 ቅርሺ። 25 ግን ይቅርታ ግበርለይ ሰሙን ክልተ ሰሙን ሙሉእ ቡና ሻሂ እኒአኒ ማለት እዩ። ሰካራም ተኸተለስ እዩ ልብል እንድሕር ርኢኺ ሰካራም ቋንቋ ይንፈልይ ኣብ ኢትዮጵያ ስቁል ስከ እዩ ልብል። ኣነ ግን ተገርቀዮ ኣነ ተገርቀዮ ሓደ ክልተ ሰለስተ ኣርባዕተ ሓሙሽተ። ናይ ማይክል ጃክሰን ኣምፂኻያ እኮ። እንታይ ክብደደ ትና ሰካራም ስኺ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ላብዚ ትኸድ ላብዚ ትኸድ እንታይ እዩ እዚ? ኣነ እውን መምህር ነይርኒ እያ። እዛ ናይ ክሳድ እውን እኮ ምስ ትግርኛ ትመሳሰል ናይ ግድን እያ እዚኣ። ለምሳሌ እዚማ ከዚ ሓደ ሓደ ሰባት ይኣብዮም ትሽዓንቲአን ሲ ትሽዓንቲአን ሲ ሓደ ክልተ ሰለስተ እየን። እታ ሓንቲ ከገና ተማሪት እኮ እያ። ሓደ ክልተ እዚኣ የተማረት እዩ ማለት እዩ። ንምንታይ ከዚ እዚ ክትመፅእ ዘውዚ እኒአ ክመፅእ እንታይ የድሊ? ቁፅሪ ሓደ መጀመርያ ኣባና ንእሽተይ ቆልዑቶም ገና ላመርካ ኢኻ እምበር ስፖርት የድሊ። ዘውዚ እኒኦ ለይተበተነ ዘውዚ እኒኦ ለይተበተነ ዘውዚ እኒኦ ፓርት ለይተበተነ እዚ ለስፖርት ለይስራሕኻ ውዝዋዜ ውግኣት ወጊእኒ ንምንታይ ስፖርት ኣይስራሕኻ እዩ። ካብኡ ግን ትግርኛ እዚኣ ክትጫወት እንተኾንካ ስፖርት የድልያ። እወ ስለዚ ዘመናዊ እውን ኢኻ ኣነ ርእየካ ኣለኹ። ናይ ማይክል ጃክሰን ኣሎ ሒዝካዮ ኣለኻ። በተለይ ገርመክ ከዚ ለምሳሌ ሃምዚ ሃምዚ ኢለዮም ሲ ከዚ ብኻየ ብኻየ ዕድመ መምህር ሰለሙን ሃምዚ ገብሩ እዮም ኢሉ ለምሳሌ ሃምዚ ኢሉ ደው ኢና ኢልና ሃምዚ ኣይናስ ሃምዚ ኣይና ኢና ሓደ ልጅ መጡ ተጎዩ ሕቀይ ነኽዩ ነጢሩ። እዚ እንታይ እዩ? ኣብ ኣርባዕተ ወዳቲ ኣብ ኣርባዕተ ጓል ፓርቲ እዩ እዚ። ኣነ ሃምዚ ለፀንሐ ሃምዚ ደብል እቲ ሓደ ፀቂጡ ይዘር ማእዚ እዚ 75 76 ልዋጋ ክሎ ካል ስሚት እወ ኣበይና ግን እታ ዳንሲ ኣብ ጅባ እያ እኒኣ። እታ ናይ ኦሮምኛ ባህሊ ኣበይና ኣብዚኣ እኒኣ። ንምንታይ ፍላጎት ስምዒት ባህሊ እኒአን ባህሊ እዚ ሙዚቃ ድሌት ኣሎ። ስለዚ እቲ ባህሊ ብዝበለፀ ዝያዳ ከማዕብል ብዝብል ኢኻ ናብ ባህሊ ሽፍቲ ጌርካ ዘለኻ። ናይ ደስ ዝብል ነገር እቱ ናይ ዝተፈላለዩ ብሄር ብሄረሰባት ኦሮምኛ፣ ኣምሓርኛ፣ ወላይትኛ እቶም ካልኦት ብሄር ብሄረሰባት እውን ኣካቲትካ ምስልጣንካ ሓድነት ህዝብታት ኣብ ምፍጣር እውን ናይ ባዕሉ ዝኾነ ሕውነት ፍቕሪ ኣብ ምፍጣር ናይ ባዕሉ ዝኾነ ግደ እዩ ዘለዎ እሞ ብጣዕሚ ትበረታታዕ እዩ ዝግበአካ። ቅድም ኢልካ ስፖርታዊ ምንቅስቃስ የድልዮ ኢልካ ነርካ እሞ ግድን እዩ ክኣትዉ ተለዉ ዝተወሰነ ስፖርታዊ ምንቅስቃስ ትገብሩ ዶ መጀመርያ ቅድሚ ናብ ናይ ግድን እዚኣ ኣብ ግንባር ክደቀ ክነግረኩም እየ። ውዝዋዜኦም አንደኛ እዮም። ስፖርት ግን ኣብ ግንባር ክነግረ ኣብ ሓፍተይ ንእሽተይ ፀገም እኒኦም። 5 ደቂቃ ስፖርት ስራሕ መን ስራሕና ኢሎም እዚኣ ጌጋ ተንኣሰ ተንኣሰ እንደይ 15 ደቂቃ ሓደ ሓደ ስፖርት ሰሪሖም ወዲኦም ሲ ተሓንቲት ርሂፃ ተሓንቲ ረሃጥ እኒዋ ተሓንቲ ሸሚዝ ሃምቢያም ትብል እዚኣ ካልባ ስራሕ ኣላ ማለት እዩ። ሓደ ግን ዝምን የራፀ የበለ ሳክት ሃምዚ ሃምዚ ኢሉ ጀሚሩ ኣይኮነ። ካብኡ ኣብቲ ዓቕሚ እውን ልልበይነን ይኾና። ንምንታይ እቲ ስፖርት ዝሰርሐ ቶሎ ኮቢ ይገብር። እቲ ስፖርት ዝስራሕ ግን ኣብያ ኣብኣ ላዊ ተረኻዮ ላዊ ተረኻዮ ኣበይካ ንምንታይ ስፖርት ዝስራሕኻያ እና ስፖርት መጀመርያ ምንቅስቃስ ልመስል የለይ። እወ እስኻትኩም እውን ክትሰምዑ ኣለኩም ተምሃሮ። ስፖርታዊ ምንቅስቃስ ከይተገበረ ናብ ስዕስዒት ከየሟሟቕካ ሰውነትካ ከየፍታሕታሕካ ናብ ስዕስዒት እንድሕር ንኣቱ ኮይና ንጥዕናና እውን ፅቡቕ ስለ ዘይኸውን እዩ። መምህር ዝመኽረኩም ምኽርታት ክትሰምዑ ኣለኩም። ንፉዓት ኢኹም ብጣዕሚ። ብጣዕሚ። ረይ ቶሎ ምድንጓይ የለይ። ምሳይ ክትኸሪ እዛ ሙዚቃ ኸዲ ረይ ገሪ ረይ እዚኣ ሓዚ እዚኣ ሓዚ ረይ ቶሎ ትድንጉለኺ ትድንጉለኺ ረይ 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 እወ ካብ ኢድ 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 እወ ብጣዕሚ ረይ ንኸድ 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 እወ ረይ እወ ብጣዕሚ ድብሪ እወ ረይ ኢድ እግሪ ረይ ሲ ሲ ሲ ንሞክሮ ሲ ንሞክሮ እወ ሲ ሲ ላባይ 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 እወ ረይ ላባይ ሲ ላባይ ፊት ለፊት ምሳይ ምሳይ ፊት ለፊት ረይ ኣይትቋርጢ በቃ ረይ እወ ረይ። ብጣዕሚ ርኺ ርአ ብጣዕሚ ረኢ ድህሪ እወ በቃ ረኢ እወ ረኢ። ረይ ሲ ረይ ረይ ድወይ ረይ ሲ መክሪ ረይ ሲ እወ ሓንቲ ኸልተ ኸልተ እወ እወ ሲ ሲ ረይ ምስ ሙዚቃ እወ ረ ሲ እዚኣ እወ ምሳ ሀ ሲ እዚኣ ሲ ልውስ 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 ረይ ሓደ እወ እወ ብጣዕሚ። ኣልባሳት እውን ኣሎ፣ ዓለባታት ኣለዉ፣ ባህላዊ ዓለባታት ነናይ ብሄር ብሄረሰባት። እሞ እዚ ኸ መን እዩ ዘቕርበልካ? ካልእ ገርመኪ ብግልፂ ለኣኻትኩም ክነግረኩም፣ ኸዚ እውን ብዛው ዝኒአ ሚድያ ዓብዪ ብኢትዮጵያ ደረጃ ሚድያ ኩሉ ክተፈልጦ ምእንቲ ኣብ ሓፍተይ ኸዚ ሸቐሽ ትብኒ ኸይደስ 500 ሻይ ትኾነኒ እሞ 500ስ ኮንጎ ጫማ እየ ድገዛ። ኸዘለ ሓደ 1000 ቅርሺ ይበኒ። 500 ላብ ጅባ ሻይ ቡና ይገብር እሞ እታ 500 እንታይ ገብራ ጥቡቅ ገዛ ላይ ሓሰኽዎስ ኩለን ሓንቲ ሓንቲ ኮይነን እምበር ናብ ኩናማ እኒአኒ፣ ናብ ኢሮብ እኒአኒ፣ ናብ ሁራ ሰለስተ እኒአኒ፣ ናብ ኩሉ እኒአኒ። እንዲያም ኸዚ ዝተወሰነ ኸዚ ደሞ ሓደ ትካል ኣይሲ ትካል ዝበሃል ብኮሌጅ ኪነ ጥበባት ሽልማት ሸሊሙና ናይ ትግራይ ባህሊ ሙሉእ እኒአኒ። ኸዚ ኣነ ገንዘብ ካልእ ሽለምሲ ሓዳር ሰብ ገንዘብ ይብል፣ ኣነ ግን ገንዘብ እንካ ካልእ ጥቡቆ ሰረ ሙሉእ ክገዝአለይ ደስ ይለኒ። ናብ ኢሮብ ገዚኡ ክበኒ ደስ ይለኒ። ናብ ኩናማ ገዚኡ ኸዚ ናብ ራያ ምምሕዳር ከንቲባ ገንዘብ ከይትልእኽለይ ናብ ራያ ግልድም ናዋልድ ቀምሽ ለኣኸለይ ክብሎ ደስ ይለኒ። ንምንታይ ካብኡ ናይ ብሙሉአን ዞባ ክዳን ድሕር እኒአኒ ኣነ ናብ ምምሃር ጉዳይ፣ ናብ ምስልጣን ጉዳይ፣ ናብ ምምሳል ጉዳይ ናየ ጉዳይ እዩ። ካብኡ ኸ ናይ ትግራይ ባህሊ ኣይጠፍእ ክጠፍእ ይኽእል እዩ። መንግስቲ ይቀያየር፣ ባህሊ ግን ኣይቀያየር። እሱ እዩ ተጠብቆ ግን ትኽእል። ዝምልከቶም ኣካላት መንግስታውን ዘይመንግስታውን ትካላት እዚ ቀረብ ከቕርቡልካ ክሕግዙኻ ዝገበርካዮ ክያዶ ኣሎ ዶ? ዝፀዓርካዮ ፃዕሪ ኣሎ ዶ? ኣመልኪትካ ዶ ነርካ? እዚ ቦታ እውን ክንሪኦ ተለና ንእሽተይ ፅብብ ኢሉ እዩ፣ ብዙሓት ሰልጠንቲ እዮም እኒኦኻ እሞ ቦታ ንክወሃበካ ስፍሕ ዝበለ ኣዳራሽ እስኻ ብሞያኻ መንግስቲ ድማ ቀረብ ከቕርበልካ ዝምልከቶም ኣካላት እንታይ ጌርካ ነርካ? እስካብ ሕዚ እንታይ ዝኸድካ? ኣነማ ይገርመኪ ብግልፂ ክነግረኪ ሲ ኣብ ቀረባ እኳ ቆልዓ 11 ክልል ናይ 11 ክልል ናይ ባህሊ ውድድር ነይሩ። ሙሉእ ኣልባስ ተወዛወዝቲ ካባይ እዮም ከይዶም። ሙዚቀኛ ገዛ ገላሰ ሰባይዋን ምስ ድምፃውያን ኩናማ ኢሮብ ድምፃውያን ከይድና። ኦሮሚያ ቀዳማይ ኣውፅያ፣ ካልኣይ ትግራይ ኣውፅያ። ኸዚ ቱሪዝም ኸይድና መፂና ኣብ ቱሪዝም ኸዚ ፀበለ የለ እዚ ትኸተልና እኮ ማለት እሞ ኸ ለኣየ ኣብ መድረክ ትኾን ተሎ ሃመሸንዳ መድረካ ትኾን ተሎ ሰሎሞን ኸደ ይበሃል ኣነለ ሽኤ ልብል ይኸድ። ግን ዝሰብ እዚ ግን ክዳን እኮ የብሉይ፣ ሓደ ነገር እኮ የብሉይ፣ መለማመዲ እኳ የብሉይ። ሃመን ኸዚ እኳ ብግልፂ ንነግረካ ኣነ በቃ ትግራዋይ ኩሉ ስማዕ ኣሸንዳ ኣብ መቐለ ተኻይዶ 200 ኣዋልድ መራኸቢ ሓፋሽ ኣብዘን ደቀ ዜና 200 ኣዋልድ 50 50 ጋንታ ኣብ ቤተ ክርስቲያን ሃመይ ግበር ብምሉኡ ብሚድያ ቴሌቪዥን ትግራይ ሂበየ። እሞ ቱሪዝም ግን ብቴሌቪዥን ሃማግሮ እዩ እምበር ኣይፈልጠኒ። ሰሎሞን ኣመኒ የለኒ። ኣነ ግን ቱሪዝም እየ። ኸዚ እውን ትግራዋይ ብምሉኡ ካብ ምምሕዳር ዋላ ካብ ጌታቸው ረዳ ዋላ ብግልፂ ካብ ዶክተር ደብረፅዮን ጀሚሩ ትግራይ ኩሉ ኣብዚ ዘሎ ኣነ ሰሎሞን ግርማይ የኾንኹ 100 ብ100 ኣነ ባህሊ ትግራይ እየ። ኣነ ባህሊ ቱሪዝም እየ። ግን ኣኸዘ ኣሸንዳ ተነይሩ ኣብ ዝኾነ ኣሸንዳ ተኻየደ ብምሉ ኣብ ሓንቲኣ እንኳን ውዝዋዜ ከስርሕ እንኳን ከሰልጥን ዳኛ ሰሚዐ ዳኛ እንኳን ዳኛ ኮን ኣንጨብጨኻ እኳስ ሻይ ቡና እኳ ትግኒ ኢኻ ዝተባሃለ የለ። እዚ ይስማዕካ እዩ። እና ኣብ ሓፍተይ እንድሕሪ ነጊረኪ ብዙሕ እዩ ንእሽቶ ተኣኽለኒ ባህሊ ቱሪዝም ኣብ ምሳንቲም ንዓ ታሕሸካ ኣይፈልጥን። መድረክ እንድሕር ግን ቶሎ በሉ ሰሎሞን ኣምጥዎ። ኣነ ኸ እምበይብለይ ባህሊ ቱሪዝም ማለት ምን እዩ? ህዝቢ ትግራይ እዩ። ክወዲ ይብል ትልሂት ተንቤን ኩሉ የዳሊ ንኸድ። እግሪ መንገድ ከ ደሞ ጉዳይ መናእሰይ ክልል ትግራይ 11 ዓመት ኣነ እየ 500 ብላዕሊ ስፖርተኛ ኣዳማ፣ ባህር ዳር፣ ሃረር፣ ድሬዳዋ ምስኦም እየ ንኸድ። ዝኩላ ስፖርተኛ ሁራ ሰለስተ ተንቤን ኩናማ ለሰልፍ ኣነ እየ። ትግራይ ቢሸነፉም ባይሸነፉም የኣገራቸውን ባህል በማንጸባረቅ አንደኛ ተይሉ ካብኡ ኣንዴት ባተሎ ኩሉ ና ኩሉ ውፅኢት ኣና ይኹን ናብ ስፖርተኛ፣ ሃንድቦል፣ ባስኬት፣ ንኩሉ ናብዞም ቡድን መራሒ ኣሰልጣኒ። ካብኡ ኸ ኸይደ ኣነ ይኸድ መራሒ ኸይደ ተሸሊመ። ፃዕዳ ኣብ ፃዕዳ ገይረ ጫማ ኸዳይ ኮንጎ ጫማ ትግራይ ተፀዊዓ። ኣነ ስራሕ ኣነ ድዮም ፅዋ ዋንጫ ኣይኮንኩይ። እቶም እግሪ ኩዕሾ፣ ባስኬት፣ ቡድን መራሒ፣ ኣሰልጣኒ፣ ጉዳይ መንእሰይ ባዕሉ እነኸ ብሞላእ ኢትዮጵያ ኣነ እኒአኹ። ብባህላዊ ቅልስ እኒአኹ። ብደቂ ኣንስትዮ ብኢትዮጵያ ደረጃ እኒአኹ። ሓንቲ ራብዐይቲ እኒኣ ብ17 ባ ፕሮጀክት ኣርባ ምንጭ ኸይደ ምስጉን። ካብኡ ግን መቐለ እቲ ብለኹ ግን መምህር ሰለሙን ይቐፅለሉ በርትዕ እዩ። እዚ እዩ። ኸዚ ግን ኣነ እዚ የዋግኣኪ ኣለኹ እምበ ተጋሩ እግሪ መንገዶም እቶም ደቀይ ኣብ ትግራይ ዓለም ሙሉእ ለለዉ ታሲዲ ሓደራ ምእንቲ ክልል እምበ እዚ ኸዚ ሕድግ ኣቢለ ኣነ በኒኹ ዘርዘረ ኣበኒኹ ምስ ህዝበይ ምስ መንግስተይ ምስ መን ምስ ባህሊ ቱሪዝመይ ነዞም ደቀ እዚኦም። ፅቡቕ። ካብተን ኣብዚ ማእኸል ስልጠናታት እትህቦም ባህላዊ ስዕስዒታት ሕዚ እውን ዝተርፈና ኣሎ ናይ ትግራይ ተንቤን፣ ተንቤን እውን ይተርፈና እዩ። ናይ ተንቤን ስዕስዕ ኣቢልና መሊስና ድማ ዝመረፅካዮ ካብ ብሄር ብሄረሰባት ሃገርና ድማ ናይ ሓዲኦም እዞም ተምሃሮ እውን እናሳዕስዑ ኣነ እውን ልምምደይ ክቕፅል እየ። ክሻዕ ኸዚ ኣብ ናይ ትግራይ ባህላዊ ፀዋታ ተልሂት፣ ተንቤን፣ ኩናማ ኩለን እየን። ኣሕና ኩናማ ኣቕሪብና፣ ተልሂት እውን ኣቕሪብና ኢና። እታ ሓንቲ ባህላዊ እንታይ ኣቕሪብና ኢና? እዚአን ክልተ ኣቕሪብና ኢና። ኸዚ ደሞ ኩለን ናይ ኢደን ናይ እግረን ምንቅስቃስ ኩለን ላርአና፣ ንእሽተይ ንእሽተይ ላርአና ስለ ንቕፅል፣ ኸዚ ደሞ ካብተን ሽዱሽተ ባህላዊ ዝበሃላ ናይ ተንቤን ባህላዊ ፃወቲ ክንቕፅልና። እዋ! እወ! ሲ፣ ሓደ። ኣይትቐይራ ዶ? ዋይ። ሓንቲ በቃ ጀማ። ውስ ወዶ፣ ወዶ፣ ወዶ። ኸዚ። እወ፣ ሲ። ኸዚ፣ ኸዚ፣ ኽዳ፣ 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 ኽዳ። እወ፣ ቀስ። ኣቲ፣ እወ። ንኹሉ ባህሊ ብግምት ኣይፃወቲ። ኣዋልድ ዋላ ወዳት እዚኣ ሓደ፣ ክልተ፣ ሰለስተ፣ ንኽድ፣ ንኽድ። ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ። እቲኣ፣ እቲኣ። ሓደ፣ ክልተ፣ ሰለስተ። ካብኡ ኣወዳት ሰለስተ ይብሉ። ኣዋልድ ግን ተሒዛ፣ እንታይ እዚኣ? እወ፣ መኾምቢያ እዚኣ ልማል እዩ። ኸዚ ቀጥታ ላብ ንኸድ፣ ቦርሳኹም ሒዝኩም፣ ሻንጣኹም ሒዝኩም፣ ላብ ኣፀ ወንበርታ። መኾምቢያ። እወ። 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 ሞራል፣ ሞራል። ልልየ፣ ልልየ፣ ልልየ። ላባይ። ሲ። እወ። ሰብስብ። ኣይኮነ፣ እወ። ናብዚ እስኻ፣ እወ። ሞራል፣ ቀረባ። ሃሎ። እወ። ሓንቲ። ኣቲ። እወ። ኸዚ ግን ካብ 11 ክልል ሓንቲ ስለ መጀመርያ ግዜ እንፈልጦ፣ ካብኣቶም ብላዕሊ እንፈትዎ ምዃንና ናይ ኦሮምኛ ባህላዊ ጸወታ ከጋብዘኩም እየ። እዞም ደቀይ ንቐጽል መጨረሻ። ሓሙስ። ናጋ ዕረፍቲ። ረቡዕ። ሓሙስ፣ ሓሙስ። እሺ? ሓሙስ። ክቡራትና፣ ንእሽተይ ፍትሕትሕ ትብሉ ከም ዘለኹም በብገዛኹም ኮይንኩም ሙሉእ እምነት ኣለኒ። ምኽንያቱ ስዕስዒት ወኒ ኢና ኣብዚ ነርእየኩም ዘለና። ንስኻትኩም እውን በብገዛኹም ኮይንኩም ከም ዝፈትኹሞ ሙሉእ እምነት ኣለኒ እሞ፣ ኣብዚ ዝስልጥኑ ተምሃሮ ኸ እንታይ ዓይነት ልምዲ ኣኻዕቢቶም፣ ከመይ እዩ ዝብል ነገር ምስኣቶም እውን ኣብዚ ኣብ ጎነይ ኣለዋ። ምስኣተን ፃንሒት ክንገብር ኢና። ምሳይ ፅንሑ። ሽምኪ መን ክብል? ፍየር ሞገስ። ፍየር፣ ክንደይ ጌርኪ ኣብዚ ስልጠና ከም ትጅምሪ? 2 ዓመት። መምህር ከመይ ክትገልጽዮም? ከም ኣቦ እዩ። መግለጺ የለይ። እስኪ ዝገብሩልኩም ክትትል፣ ዝገብሩልኩም ደገፍ እንታይ ይመስል? መጀመርያ ባህልና ክንፈልጥ ይገብሩና እዮም። ካብኡ ለለ ምስ ትምህርቲ ቤትና ምልኸድለ ይገብሩልና እዮም። ምስ ትምህርቲ ቤትና ኣንጻር ከምኡ ይገብሩና እዮም። ግዜናስ ኣብ ካልእ ከይነባኽኖ እዮም ከፊቶምልና መምህርና። ካብዚ ካልእ ግዜና ነባኽኖ ነበርናስ ኣብዚ መጺእና እናተዝናነና ባህሊ ዓድና እናፈለጥና ንመሃር። ፍየር፣ ሕዚ ቀጻሊ ንመምህር ሰለሙን ከመይ ኢኺ ተጸውዕዮም? ኣበይ ኢና ክንረኽበኪ ንዓኺ ብስዕስዒት? እንታይ እዩ ትልምኺ? ዓብዪ ደረጃ ክንበጽሕ ይደሊ እየ። ካብኡ ለለ ንኣዳራሽ ጸገም ለ እኒኤና እዩ። ባህላዊ ኣልባሳት ለ ሕዚ ንኣብነት ክንወጽእ እንድሕር ደሊና፣ ንኣብነት ናይ ራያ ባህሊ ወኪልና እንድሕር ናብ ራያ ንኸድ ኮይና፣ ምስ ባህልና ሙሉእ ልኽነርእስ ሙሉእ ክዳን ክህልየና ንደሊ ኢና። እሱታት ኣብ ክዳን፣ ኣብ ኣዳራሽ ገለ ዘሎ ጸገም ክርእየና ንደሊ። የቐንየለይ። እቲኣ ጀምርዮ። ኸዚ፣ እወ፣ አንድ። እወ፣ ካብ፣ በቃ። እወ። ሲ፣ ሲ፣ ዚ፣ ዚ፣ ሲ፣ ሲ፣ ሲ። ኣበይ እኒኦ? ሲ፣ ሲ። ቲያ፣ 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 ቲያ። እወ፣ ዙሪ፣ ዙሪ፣ ዙሪ። እወ፣ እወ። ሓደ፣ ሓደ። እወ፣ ሲ። እወ፣ እወ። ሲ። እኩል። እሺ፣ እሺ፣ ችግር የለም። በቃ፣ ሓደ። እወ። ዙሪ፣ ዙሪ። ከትርስዕ እያ። ስጋ። እዚኣ፣ እዚኣ። እወ። እወ። ረየ። ናይ፣ ወያ፣ ወያ፣ ንኸድ፣ ንኸድ። ሽምኪ መን ክብል? ሽመይ ኣርሴማ ጸጉ ይበሃል። እና ካብ ዝመጻኹሉ እውን ካብ መቐለ እዩ። ክንደይ ጌርኪ ኣብዚ? ሓንቲ ዓመት። ሓደ ዓመት ገይረ እኒኹ፣ ግን ብጣዕሚ ሓሪፍ እዩ። እና መምህር ሰለሙን እዮም ዘሰልጥንኹም። ኣዎ። ኣነ እውን ምሳኻትክን እናሰልጠልኩ ነይረ። ከመይ ርኢኽኒ? ጎበዝ ድየ? ብጣዕሚ። ኣነ ክጽብኹ ነይረ ከምዚ ማርያምን ደስ በሃሊ እዩ። በቃ ራዮ። እዞም ተምሃሮ ስሒቖም፣ ስለዚ ትኽክል ኣይኮነን ማለት እዩ። ብደንቢ ይሳዕሳዕኹን ማለት እዩ። ኖ። ናትኪ ርእይቶ እዩ፣ በቃ ደስ ይብል። ብናየ ወገን ተኾንኩ ጎበዝ ኢኺ፣ ብናይ ዓለም ዳ ከማይ ማለት እዩ። ምኽንያቱ ሎማዓንቲ ስለ ዝኾንኩ ፕራክቲስ ስለ ዘይገበርኩዎ ብደንቢ ጽቡቕ እየ ሳዕሲዐ። እዎ፣ ሓሪፍ። ጽቡቕ እሞ መምህር ሰለሙን ንዓይ እውን እናሰልጠኑ ጸኒሖም፣ ንዓኹም ድማ መምህርኩም እዮም እሞ፣ መምህር ሰለሙን ከመይ ኢኺ ትገልጽዮ? እንድዒ፣ እንታይ ቃላት የብለይ። ማለተይ፣ ንዓይ ከም ኣቦ እዮም። ማለት፣ ንትግራይ ማለተይስ እንታይ እዩ እሞ? ቃላት የብለይ። እንታይ? ማለተይ፣ ስዕስዒት ዘለዎም ኣረኣእያ ብጣዕሚ ተገዳስነት ብጣዕሚ እዮም ዝግደሱ። ማለተይ፣ ዝኾነ ሰብ ክጋገ ተሎ፣ ኸይዶም ንኦምስ ብጣዕሚ እዮም ለብሉ፣ ለሰልጥኑ። ሃም ካልእ ሰብ ተኾይኑ የሆነ ጸርፊ ገለ ሓቂ እኒኦ። እወ። ሃሙ እዩ። እዚኦም ግን ማለተይ፣ ኾነ ዶ ጸርፍስ፣ ሃም ኣቦኺ መጠንስ፣ ሃምዚ ትገብርኒ እኪ፣ ሃምዚ ኢልካ እኮ ኢልካ ኣልገለ ኢሎምስ ምኽሪ የቕርቡልኪ እዮም። እና እንድዒ ማለተይስ ብጣዕሚ መግለጺ ገጹ፣ እወ። እሺ፣ ዘመናዊ ዳንስ እውን ትስልጥኑ ኢኹም? የሰልጥኑኹም እዮም? እንታይ ናይ ማይክል ጃክሰን ክኢልክያ ዶ? ኣይ፣ ብዙሕ ኮንኩይ። ኣብ ባህሊ ዲኺ? እወ። ና ማለት ካሊእ ሰልጢነ ይፈልጥ እየ ማለትስ ናይ ትግራይ እንታይ ይበሃል ብቻ እየ። እው። እሺ፣ እስኪ ተመሓላልፍዮ መልእኽቲ። ሕዚ ኣነ ንባዕሉ ብጣዕሚ እየ ሙቐት ሞይተ። ምኽንያቱ ብዙሓት ኢኹም ዘለኹም ኣብዚ፣ እታ ገዛ እውን ንእሽተይ ፅብብ ትብል እያ እሞ ምስ እዚ ኣተሓሒዝኪ ምስ ኣልባሳት ዓለባ ኣተሓሒዝኪ ትብልዮ ነገር ተሃልዩ? ማለተይ ክዳውንቲ ብዙሕ የሎይ ማለተይስ ናታይ ዝበሃል ብምሉእ ናይ ብምሉእ ታይ ዝበሃላት እኒአው እዮም ናይ ኢትዮጵያ ነገር ዝኽደንዎ ማለት እዩ። ግን ምልእነት የብሎም እዩ። ተረዲክዮ ዶ? ኸዚ ብምሉእ ኸዚ ሽዱሽተ ሸውዓተ እንድሕር ትስዕስዕ ደሊኺ ኮይንክሲ ና ሽዱሽተ ና ሸውዓተ እየንስ ተግኒ ትኽእሊ። ተግድን እናተወሰና ና ኣርባዕተ ገለ ክተግኒ እናስ ናዚ ንኣዳራሽ ዶ ኣለ ሙቐት ብጣዕሚ እኒኦ። እና ኸዝስ ንናዕልና ተንግበረና ይብል። ኣዳራሽ ዓብዩስ ተፈጢሩስ ላዕና ዓብዩ ደረጃ በፂሕናስ ለቦና ንኾን ኢና ንደሊ ማለት እየ። እና እዚኣ እየ ክመሓላለፍ ዝደሊ። ኣበይ ንረኽበኪ ኢና? ብዚ ነገር እዚ ተቐፂለ ክኸፍት እየ ዝብል እምነት እኒአኒ። ዲክዮ ማለተይ ብዘው ኣቦና ለ ብዙ ደገፍ እዚ እንድሕር ወሲዶምና ኮይኖም ኩሉ ሻዕ እና ኣብ ዓብዪ ደረጃ ክበፅሕ እየ ዝብል እምነት እኒአና ኣነ ማለት እዩ። ክቡራት ተኸታተልቲ መደብና፣ በብገዛኹም ኮይንኩም ናባኹም ብነብሎ ዝነበርና ኣብ ኪነ ጥበባት ኮሌጅ ትግራይ ተረኺብና ስልጠና መምህር ሰለሙን ናይ ስዕስዒት ኪሮግራፊ ዘሰልጥንዎ ስልጠና ተረኺብና። ኣነ እውን ዝከኣለኒ ፃዕሪ ገይረ እናሳዕሳዕኹ ውዒለ እየ። ግን ሓንቲ መዓልቲ ስለ ዝኾነት ኣብ ሓንቲ መዓልቲ ኩሉ ነገር ኣይከኣልን። እናተመላለስኩ ክለማመድ እየ ኢለ ይሓስብ። ፅቡቕ ዝኾነ ፃንሒት ከም ዝገበርና ድማ ሙሉእ እምነት ኣለና እሞ፣ የቐንየለይ። ብጣዕሚ እየ ዘመስግን ንዝሃብኩምና ግዜ ምስ ተምሃሮኹም ብጣዕሚ እየ ከመስግነኩም ዝፈቱ መምህር። ኣነ እውን ብጣዕሚ እየ ለመስግን። ካብ 84 ናይ የማነ ሕደጉ ብዙሕ እሞ ካብ 80 ኣብዚ ካብ 31 ዓመት ብዙሕ ድምፃውያን ኮይኖም ብዙሕ ሙዚቃ ተፃወቲ ኮይኖም እዮም። ብዙሕ ብዝኸሳዕ ደሞ ኣብ ሃምገዛ ግድላሰ ቀዋሚ ተወዛዋዚ ኮይኖም እዮም። ኣዲስ ኣበባ እውን ኣለዉ እዮም። ቴሌቪዥን ወይ ኢትዮጵያ ቴሌቪዥን ትግርኛ ፕሮግራም ግን ለዓለም ሙሉእ ብመስኮት ቴሌቪዥን ህፃናት ላሰልጠና ሃመይ ምዃንና ንትግራይ ባህልና ካብ ኣዲስ ኣበባ መፂኹም ናተሊትና እቶም ኣብ ልምምድ ሰዓት ኣዳራሽ እኳ ሽግር ላሃለ የድኒ ምስ ችግር ኩሉ ነገር ንስኻትኩም ግን ተፃዊርኩም ዝኽእሉ ላብዚ መፂኹም ብለማዓንቲ ኣብ 31 ዓመት ለመጀመርያ ግዜ ትግርኛ ፕሮግራም ኢትዮጵያ ቴሌቪዥን ብኢትዮጵያ ህዝቢ ብኢትዮጵያ ህፃናት ኣነ ክብረት ይሃበለይ ብደቀይ ብባህሊ ህፃናት ኮሌጅ ነፃት ስም ብኮሌጅ ስም ብቲቪቲ ቢሮ ስም ክብረት ይሃበለይ የቐነየለይ ልብል ምስጋና እዩ። ብጣዕሚ እናሳዕሳዕኹ ነይረ። ኢነርጂ ወዲአ እየ እኒኹ፣ ደኺምኒ። ከመይ ግን ርኢኹምኒ? ጎበዝ ድየ? ሚድያታት ይመፁ እዮም፣ ኣዋልድ ይመፃ እየን፣ ኣወዳት እውን ይመፁ እዮም። ትስተእኾ ግን ክልተ መዓልቲ ሰለስተ መዓልቲ ኣንቆነኺ ሽዱሽተን ባህሊ ተፅንዒ ክልባል ግምት እኒአና። የቐንየለይ ክብረት ይሃበለይ፣ ብጣዕሚ እየ ዘመስግን። ክቡራት ተኸታተልቲ መደብና፣ ከምቱ ቅድም ኢልና እናፃወትናኩም ዝፀናሕና እናተኸታተልኩምዎ ዝፀናሕኩም ብርክት ዝበሉ ተምሃሮ ኣለዉ እዚ ክፍሊ። እዛ ክፍሊ ትርእይዋ ዘለኹም እውን ንእሽተይ ፅብብ ዝበለት እያ። ኣነ ብጣዕሚ ብዙሕ ኢነርጂ ስለ ዘውፃኹ ንንእሽተይ ደቓይቕ ብምፅንሐይ እኳስ ሙቐት ብጣዕሚ ተሰሚዕኒ ኣሎ። እሳቶም ድማ መዓልታዊ ልምምድ እናገበሩ ንብርክት ዝበሉ ሰዓታት እዮም ፕራክቲስ ዝገብሩሉ ገዛ እዩ እሞ፣ እዚ ገዛ እውን ንእሽተይ ፅብብ ይብል እዩ። መምህር ሰለሙን ከምቲ ቅድም ኢልና እናዋጋዕናዮ ዝነበርና ብናይ ባዕሎም ድሌት ባህሎም ንህዝቦም ከላልዩ፣ ባህሎም ንሃገሮም ከላልዩ ስለ ዝደልዩ ናይ ባዕሎም ፃዕሪ ጥራሕ እናገበሩ ክፍሊት፣ ወርሓዊ ክፍሊት ከየኽፈሉ እዮም እዞም ተምሃሮ እዚኦም ወለዶ ዝሃንፁ ዘለዉ፣ ነዞም ተምሃሮ እዚኦም ንካልኦት ወለዶታት እውን ዝሃንፁ ዘሎ እሞ ኩልና ዝከኣለና ብምግባር ሓደ ሲዲ ኣላትን እሞ ናይ ኩላትኩም ሕብረት ትሓትት እያ፣ ናይ ኩላትኩም ድጋፍ ትደሊ እያ ኢሎምና ኣለዉ። እታ ሲዲ እውን ናብ ህዝቢ ክነላልየሎም ክነውፅኣ ኩላና ፃዕሪ ክንገብር ኣለና። ብተመሳሳሊ ድማ ነዞም ተምሃሮ እዚኦም ኣልባሳት፣ ናይ ዝተፈላለዩ ባህልታት ኣልባሳት የድልዮም እዩ። ትግራይና ዝተፈላለዩ ብሄር ብሄረሰባት ኣለዋ። ሃገርና ኢትዮጵያ እውን ብተመሳሳሊ። መምህር ሰለሙን ድማ ካብ ትግራይ ውፅእ ኢሎም እውን ኣብ ዝተፈላለዩ ብሄር ብሄረሰባት እውን ኣድሂቦም ስልጠና እዮም ዝህቡ። ስለዚ ናይ ኩሉ ምሽፋን ንሓደ ሰብ ዝወሃብ ሸኽሚ ስለ ዘይኮነ፣ እሶም እታ ትግብኦም፣ እታ ዘላቶም ሞያ፣ ናይ ብርክት ዝበሉ ልዕሊ 40 ዓመት ዘኻዕበትዎ ሞያ ንደቀይ፣ ንወለዶ፣ ንትግራየይ ክገድፍ ኢሎም ኣለዉ። ንስኹም ተመልከትና እውን እጃምኩም ኣወፍዩ። ኣብ ኣልባሳት ክኸውን ይኽእል፣ ኣብ ክፍልታት ክኸውን ይኽእል፣ ሻወር የድሊ፣ ማይ ዝስተ የድሊ ኣብዚ ገዛ። ስለዚ እዚታት የብሎምን፣ ደገፍኩም ኣይፈለየና ብምባል ብኣለሻ መልክዕ ጥበብ ክንድህስስ፣ ስዕስዒትና ክንድህስስ፣ ናይ ዓድና ባህሊ ክንድህስስ ፈቲና ኣለና። ከም ዝፈተኹምዎ ድማ ሙሉእ እምነት ኣለኒ። ኣብ ኣርኣያ ከምኡ ድማ ኣብ ድሕሪ ካሜራ ኣንተነህ ኣድነው ሓቢርናኩም ጸኒሕና። ስለ ዝተኸታተልኩምኒ ክብሪ ይግብኣኩም ክብለኩም ይፈቱ። ደሓን ቀንዩ።